كبرى سمعت رادي رنا خمي كنخم لمون كابز وان زقاتي من نادلو عشغالي حمام كورونا فيروس وصعي اي كنزربنينا نعو بزملكت إرتراويان اب بزح رئيسات خفافي لو مالو منقس إرترا نمو ملؤو حزب إرترا او وصع خاب فلاي زغمد كورونا فيروس حقوزنا زبل صوعي تقريبو له نزي بزملكت توحيب دلو قبر ملسي إرتراويان بتي أم محوراو مرة خبيتات تصحف دلو قام بمقبار ببينو رئيساتي دلو نحجز نو منقس إرترا ينحجزانينا زب إسقا حلو مبالي يسلدن منقس إرترا مهاب بعينتنا نحجز زولو قال أفتيمو منقس إرترا حجز زي بليو بمن قدنا تراي نتخن بطح نخيل أبقالو بطاتات أم عسكر سدتنياتات كاب إرترا وصا نزلو سدتنياتات إرتراويان كما بعد السودان إثيوبيا قبسي ليبيا وزتزلو نحجز زولو نزم بزملكات رئيتو ناي تفلاليو سبات تكالاتن وي محبراتن من قصاصاتن كحت تفتينا نيره بايتو ياكل سمين امريكا افنياناتم اتو تصفاهيوت كيدانه هيبو منلو اتو تصفاهيوت كيدانه ادمي اخبيركا ام مسمر تليفون مساي سلازلخا يمسغنكا تسمعنا لخروت تصفاهيوت يسمعك الله حرقو حرتي نلومي بزي زتقسكو حتينا تراخيبنا زلنا مو نبايتو ياكل سمين امريكا وكيل كخامل ستبدل لخمو انتي يريتكم انتي مرغصيكم يغني لي حرقو حفتي سلات زهابكن عدل كاب لبي مسنكي كم زبلكيو ابز حجي زلو هلو كنتات ابزول العالم زلو إرتراوي سلا دحنت حزبن هاجرن حبيرو دمص يسمعلو كغبرو زخل نجر كا يغبرالو مالتيو كمسيتو بايتو ياكل حورات منستات امريكا دما از غدايزي بعتبنت ريو خصوص اخيبا صويعو تزاتيلو اموداتا كا ابز هلو كنتات مس حزبو دوكبل مستعوصان او وشتن زلو زبي إرترا دوكبل كابزي كفو ورار نايز حمامزي نمدحان دما كله زكالسكم تقصد وسانه احلفلو اتو تصفايوت انتي مالتي يزمس حزبو دوكبل زرزر زبل حبريت اسكهبني حراي حربو انتي مالتي مسلكي بحفشا حجنابتي ابايتا زولو حقي قدم وينا نتي تخلطات نايت حاجز قدم راينا بحفشا نت وريد زولو شغرسي مس حزبنا دويلنا لنا ازي حدغنيا شغريو حدغنيا حماميو كسع كندي حدغا 50 كسع كندي كبيت صوا خلويو غا نمغماتو اشغاري سلازي بحفشا نت وريد زولو شغر بمتكل مستعوش تعدن او وسان زولو حزبنا قيمنا لنا نت حزبي بزكالنا منقدي كنحجز قيمنا لنا نباليو حرقو ولا حنت برهتي كونت انت مغلصيت تصفايوت كل تمرጫ يزلو حجي ويعين حبون منقس إرترا تحجز منقس إرترا بوقع حتت يدلو حجزوني له نكورونا فيروس مكالا خالص خون حجز إبلالو نزز وهاب زلو ملسي إرتراويان كا بوليتيكاو لو قاليو خاصب قوي الله كابسو بسبعو مقدن حجز دلا يقبر منقس إرترا زبلو نوزن بوليتيكاو مسارحي أين آمنو إنا خمنا يقدم حجي تقبارو منقس إرترا جنزب أين بورينا بعينتنا نهبو زبلو تقليلنا ولا حنت نقر أين حجز زبلو نالو حجي رابيهم مرقصيهم نوانا تصروان اب حد يخميكم ابز مسز بنات اطو كنبل مالت اصبي بوليتيكا خوينا زياس قدني مسز بكم ما تطو يخم كتبلو صار حزبكم تطو كتبلو تخلون يخم فلوت نغري مالتي لازم بيچبو سنتاي كتغبريكم وسينكم دلهم يا انت مسلك حرقو افتي تبايتو زغبرو اخيبا نابت ززر نشي كتوكي بايتو ياكل حبرات منستات امريكا ابز حجوان حد تاسك فورس اقيملو كم زبولكوي نت حزبي نمحجاز نتي او دغن او وصان زلو حزبي تران نمحجاز حدا حيل عمام اقيملو اذا بايتوزي خصوص اخيبا صويعو نتو غداي دما بعتبنت ريو منغستي ارتراديو بمنقد منغستي ارتراديو حجزلو بمنقد خال نسو دحرنا هرينا تناتنا تسبيتات تناتنا اكسبرتيشنز دحرنا هريا قاليو جن بحفشا تقالات ابنا سقم تخنوسد سلازلنا ازبايتو تاكيو تزاتيو اموداتا حدا تاسك فورس اقيملو ازي حيل عمامزي او وشتو 4 نؤسان كوميتات اقميتلو وصل حدا ناي دلبا غنزبن نبرتن زغبر نؤس كوميتي اقيملو كومدما ناي اوريترات كوميتي اقيملو كومدما كفله حبريتا اقيملو ترابعي دما
من مقراح استدلب جنزبن نبرتن زقواصر حدا كفلي اقيملو بتوسخي افتن 40 حدن كتماتات نايز منقسقاسنا ويكا حزباو منقسقاسنا تميرو زلو 40 حدن كتماتات حدا كافتم ابالات بايتو ابزهلو كنتات حزبنا محجاز نخدمهم وكيلهم نتناي نبرت جنزب كاف صراح كسرحو مستزقومه حيل عمام حبيرهم كسرحو تدالي مالو سلازي ازي بايتو بحافش حجي نسرح انكيلو زلو نقلوي نفتح حتى قد مملاس حجي بخمي يحجز نتهزب بخمي يتصحو نزب النجر بزيك العالم حجي اب قداي ناي كورونا فيروس بسيحو سرعات اساس صادق خوني لنا عين امينا حزبنا كابزي بزي في اب حمام اب موت اب شجر اب سدت بعبيو اما سرتي اب سرعات اب صغاي اندهلو كله سرعات نتهزبي كم تطابق فلت هزبو خم سرح أرينا يفلتنيو بزيك العالم عرفت سرعات النجبرو تصفى وحديو جن مززلو عالم لخاو تسعنون بلو ويكا عالم لخاوي وفرا عنصار نايز حمامزي من أربعش كافت سرعات دحيرهم كخونوز يقولي بينا نصبيهم نقرأ تالويهم نابنت سرعات زي كافت زلو دكاس تبرابيرو نحنا نجبرو حجز حزبي كافت دقنا ووش تقبرو نسق حجز محبرسب عالم كقبرو نسق الحجز كتحبابر يخليو تقولات قالوا زبل تصفون على الله نابنت حدا خفتي سرعات قبرو إلا نصبن دايو مستودب تعنا علامات يوزنلو معكينتاتن سقمتاتن سامع تصفان قبر كومرما مستقالات ودو حورات حقرات ابو اتين سرعه فقط تصفان قبر كومرما نتن ابز حلف اوان زعصون على 4 زغنا حكمناتات ويكا لاي حكمنا بوطات نبلون كا هوسبيتالات كلينيكات نعان خفتنمو بمنقدنا بيلدمات حزب تربحهم ناتنا تصفايو اذا ترى خبر تقايلو زبايتوزي نت زلو ريسورس بتحكاتنتن قنعن زغنا منقدي نابتزن مبصح سرحيو تصفى قبركا زم كنمخنز يوم كمارو اب قصال ماضي اتي وريدو زلو حمام لبدا كمز قلطافيو عدل دهبا يكونن كتحسب وي منقس إرثراون حاسبو بوليساتو خط عراري عدل دهبا يكونن منقس إرثرا بوليساتو خط عراري ويز دنبا تقاومو ويز بدقدلو حزبون مس منقس إرثرا اب كومبرومايز وي ابقل ማእከላይ ስምምዕ ንኽበጽሕ ዕድል ዝህብ ኣይኮነን እንታይ ግብራውነቱ ከመይ ይራኣየኩም ምስ መንግስቲ ኤርትራ ከምኡ ድብል ትጽቢት ገይርኩም ዘለኹም ትመስሉ ሓቀይ ኣቐዲመ ሓሩጉ ሓፍተይ ክገጻፈቲን እንዴ ሕጂ ዝተዓባበየ ተስፋ ክንቐምጥ ይኸብድ እዩ ስርዓት ኢሳያስ ከም ዝበልኩ ካብቲ ዝሓለፈ ንጥፈታቱ ወይ ከዓ ስጉምታቱ ትሪኦ ከለኻ ኣብቲ ህዝቢ ሓልዮት ኣለዎ ቁጡ ስጉምቲ ክወስድ እዩ ኢልካ ብዙሕ ተስፋ ኣይትገብርን ግን እንታይ ለክ ነይሩ መስለኪ ምዝ ሕጂ ዘሎ ዓለም ለኻዊ ዝኾነ ስራሕ ኣንጻር ሕማም ምናልባሽ እቲ ስርዓት ምስ ዕብየት ናይ ትሽግር ንማሕበረሰብ ዓለም ምላሽ ክህብ ይኽእል እዩ ሕጂ እቲ ባይቶ እንታይ ተስፋ ዝገብር ዘሎ እንታይ ይፅበ ዘሎ ከምቲ ኣቐዲመ ዝበልኩ ኾይ ምናልባሽ ናይ ውድብ ጥዕና ዓለም ንበል ናይ ትካላት ውድብ ሕራት ሃገራት ናብቲ ህዝቢ ክበፅሓ ብአን ኣቢሉ ድማ ሓገዝ ክመፅእ ኣብ ዝፈቕደሉ ግዜ ምድለዋትና ንሕና ብኩሉ መርያ ወዲና ኣለና እቲ ስርዓት ብቐጥታ ገንዘብ ተቐቢሉ ንብረት ተቐቢሉ ናብቲ ህዝቢ ከብፅሕ እዩ ዝብል ግን ጥቕልል ዝበለ ውዱእ ዝኾነ ሰብ ምትእማን ክህልወና ኣይክእልኒ ብዘይከል ዓለም ድማ ዝኾነ ዓይነት ጭብጡን የለን ስርዓሲ ከም ዝበልኩ ኾይ እቲ ህዝቢ እኮ ካብ ምናልባሽ ሕጂ ኮቪድ 19 ዝበሃል ሕማም ቫይረስ መሲዩ ሓደጋ ሞት አንጻሪ ንብላልና ኣብ ኤርትራ ግን ሞት ነይሩ እዩ ማሰርቱ ኣሎ ሽግር ኣሎ ምጭዋይ ኣሎ ብዓብዪ ኻታ ኣብ ስደት ዝኸደ ከዓ ኣብ ሞት ኣብ ብዙሕ ክትገልጾ ዘሸግር ኣዝዩ ኣሰቃቂ ኩነታት ነይሩ እቲ ህዝቢ ሕጂ እቲ ስርዓት ኣብቶም ዝሓለፉ መድረኻት ናቱ ሪኣክሽን ናቱ መልሲ ብብዙሕ መንገዲ ርኢና ኢና ግን ولا كخمس تخونه حجونا 150 معصو عصيو ياتلنا احنا تخنغبرز قبانا مدلات كبرنا خمس بولقي حيل عمامات افرح تساتفاين زد لغنزب كباين نبرت كباين دعريد ما تي كونت نايت حجز بحقي نحنا حدا اقمت كاتزلو حرق حفتي زي طرنافزي ديمقراطياو طرنافيو تحتاتنا زامن طرنافيو ስለዚህ نحنا نهب حجز كله بديمقراطياو منقدن بتحتاتنا بزلو منقدي اتي حجز بلك عرض حزبي مبصحون زي مبصحون بنراي بصلو منقدي كبصحنا نديرو نازز مچ بايتان ترى السرعات تقبر كيلو ازو بايتوزي برو اكتيفلي نتحجز كغبرو تداريلو اوريدي امسرحالو حجزو اموهلال حجزو امدلاو دما አሉ ማለት ይገኛል ያኔ ያ ተተስፋይወት በሐለፈ ሰሙን ኣብ ዲስን ከባቢውን ሜሪላንድ ቨርጂኒያ ዝቕመጡ ማያውያን ናይ ጥዕና ማያውያን
ዝገበርዎ ተበግሶ ኣዛሪበዮም ነይሮሞ ምስኣቶም ከርክብ ኣለኩም ድዩ ብሞያውያን ዝተደገፈ ድዩ ዝናትኩም ተበግሶ ክሳዕ ሕጂ ምስ ዝኾነ እርናፈ ወይ ድማ ምትእኻብ ኣብዚ ናይ ኮቪድ-19 ወይ ከዓ ናይ ኮሮና ቫይረስ ካምፔን ምስ ተኣርስተ ተሓዘ ዝገበርና ይርክብ የለን ግን እዚ ሓይሊ ዕማም እዚ ሕጂ ኣብቲ ባይቶ ተፈጢሩሎ ምናልባሽ ናብ ስራሕ ኣብ ዝወፀሉ ግዜ ምስ ኩሎምቶም ነዚ ኣርእስቲ እዚ ክድግፉ ዝደልዩ ከበርክቱ ዝደልዩ ሓቢሩ ምስራሕ ዘይተርፍ መስለኒ ቀፃሊ ካልኦት ካብ ጦርናፊታት ጥራሕ ዘይኮነ ዋላ ብውልቀ ደረጃ እውን ወይ ተተኻኢሉ ምስ መንግስታት እውን ሓቢርካ ምስራሕ ግን ተኽእሎ ሓረጉ ራይ በሊቕኒለይ ኣቶ ተስፋ ህይወት ካልእ ትብሎ ተደያልዩ እሳኔራ ተሕቶ ዝሓሸ ሰሪሕኩም ኣብቲ ውፅኢት ክንዛረብ ተስፋ ገብር يغني حرقو قدم مودانا ግን እንታይ ይብል በዛ አጋጣሚ ምናልባሽ ናፍት መንግስቲ ዘተኮረ ሓደ ለቦ ከመሓልፍ ኸሪየ ኩሉ ግዜ ናይ ሓባር ሽግር ክመጽ እንኮሎ ሕሉፍ ገዲፍካ ኩሉ ኣብዚ ሕጎሰሉ ኩሉ ዝቃረበሉ ስጉምት ሙሳድ ጽቡቕ እዩ ናብኩም ዓይነት መንገዱን ይመርሕ እዩ ዘሎ ሕጂ ዓዚ ከቢድ ዝኾነ ደበና ናይ ጥፋት ሕማም ሽግር ነቲ ህዝቢ ንምኽንያት ምድንጋስ ክትቀመሉ ነዚ ዕድል እዚ ክትቀመሉ መንግስቲ ኣምን ኣነ ኣብ ዜናታት ከም ንሰምዖ ዘለና ከም በዓል ኣፍጋኒስታን ኢራን ኢትዮጵያ በዚ ምኽንያት ህዝቢ ኣብ ልዕሊ ሽግሩ ምእንቲ ከይውስኾ ምጽናዕ ምእንቲ ክኾኖ እስራት ኣብ ምፍታሕ ወይ ድማ ፍርድናይ እስራት ኣብ ምቕናስ ይተጋሃ ከም ዘለዋ ኩላትና ንዕዘበልና ስለዚ እዚ መንግስቲ እውን ከምኡ ዓይነት ስጉምታት ክወስድ ክኽእል ኣለዎ ነዚ ኣጋጣሚ እዚ ክትቀመሉ ኣለዎ ይብል ምክንያቱ ሽግር ይዓቀካ እዩ ሽግር ምስ ህዝብኻ ይዓቀካ እዩ ሽግር ምስቲ ምስኻቶ ኣስካዮ ሕብረተሰብ يعطيكاي زي መንግስት زي ምናልባሽ ቡቅ ዘሎ ህዝብ ስዕቦ ዘሎ ሕብረተሰብ ኤርትራ ተሓጉሱ ዘሎ መስሎ ቆል ይገን ህዝብና ጓህለዎ ሽግር ኣለዎ ጭንቀት ኣለዎ ነዚ ሕጂ ተወሳኺ ሲዕቡ ዘሎ ብድሆ ድማ ዓለም ለኻው ዝኾነ ብድሆ ባይታን ብባካ ሓደ ስጉምታት ክወስድ ኣለዎ ይብል ይቀኒል ይሓሩ ይቀኒል ያ ተስፋ ህይወት ኪዳነ ካብ ሂስተን ሕብራት መንግስታት አሜሪካ ክብረት ይሃብለይ ታዝበልኩኻ ኣብ ገምጋም ክንራኸብ ተስፋ ገብር ብጽቡቕ ዜና ይቀኒል ይብርኩም يغني لي حرو ثانك يو سايوت حوي بروح معلتي باي كبرى سمعتنا حجي خامسة مسمار تليفون كاب شودن زلو أسمرا يونيفرسيتي ممهر ناي جورناليزم ان ماس كوميونيكيشن زنبره بوز حتى مهر يونيفرسيتي سمرا زنوركم تفلط ويهم أبز محورة مرة خبيتات كا نفوع حتصير زخوني حتصيرن أزناق عن زخوني واناوي صحفات أزي مسات زخوني صحفات زقرب أتو روبيل تخلاي كاب شودني أتو روبيل تخلاي كاب شودنون ناب سيفيكاوي ممهر كم دلخا سميع له كأربع لخا بزعبا نفسها قلت وصي حواليتا زلني مثلا اوكي روبيل تخلاي بحال أبسمرا توليد عبي أب أسمرا يونيفرسيتي ماهيري دحرت ما أبسمرا يونيفرسيتي كم ممهر ناي إنجليزين ناي جورناليزمن بجورناليزمن ماس كوميونيكيشن نعسر تعمت ويكا زيادو زهون ممهر كوينة سريحي مالتي وحجي أب شودن أب ستوكولم يقمت ناي سيفيكاوي تمهرتي ويكا أفلتو محبرسب شودن تمهرتي ممهر كوينة يقلقل اللهم يغني اللي أتو روبيل تخلاي حتى كملس فعدين سلازخنكا كبرتي هبلي نلومي الرخيباتنا دلا حنتن حز أرن حطيا بززلو واناوي نعلم أسقى أخنتا توديعوا زلو حمام كورونا فيروس ملكت أب إرتراو محبرسب بفلاي كازوات هاجر زنبر إرتراوي حدا صاوعيت بمنقص إرترا قريبولو هزبي إرترا نمرحان حاجزكم أو في زبل السخاء أبز محبرة مرخيبتات كابتم نطفاتن هذا صحابي حصرت صحفات الزناقعون تقربي خامو نتحطونا منقص إرترا زنصق مغلص توصى لها انتي مالتك انتي اخاتبل لها حرا يا مجمريا انتي عدي يمكنني ابزي مساخي كمزي علال كغبر متواعكي كمسكنك كيفتو كلهم مالتي راديو ايرنا حزب ناس نزي اغوانيفو زلو لبدا مول عالم متان كوصو انتي كغبر اللو كمزت قلتي صناخي كحجز اللو حزبنا هو كحجز اللو زي زربايت ليونيو كمزي نحمتو دو حتو زعينتو ስለዚህ ህዝብና هو كحجز اللو ግን بمنتاي منقديو كحجز اللو እቲ ኣብ ደገደ ሎ ህዝብና بمنتاي منقديو ተርኡ ከበርክት ኣብዚ ርእስቲ እዚ ዝብል ግን ብዙሓት ዝተፈላለዩ ሰባት ዝተፈላለዩ ርእይቶ ኣለዎም ኣነ እቲ ብመንግስቲ ተገይሩ ዘሎ ጻውዕት
ወይ ከዓ በቲ ተወከልትና መንግስቲና ዝብሉ ዝገብርዎ ዘለዉ ጎስጓስ ብኡ መንገዲ ህዝብና ክሕገዝ ኣይኽእልን እዩ ዝብል እምነት ኣለኒ ስለዚ እቲ ህዝብና ኣብ ደገ ዘሎ ካልእ ዝተፈላለዩ ኣማራጭታት ከናዲ ወይ ከዓ ክረክብ ዝሓሸ እዩ ዝብል ርእይቶ እዩ ዘለኒ እቲ ምክንያት ብዙሕ እዩ ዘርዚርካ እውን ክትውድኦ ኣይትኽእልን ኢኻ ስለምንታይ እዩ ለምሳሌ ኣነ ከም ሮቤል ነቲ ፃውዒት ስለምንታይ እየ ዘይቕበሎ ብዙሕ መግለፂ ዘርዚር ከቐምጥ ይኽእል እቲ ናይ ቅድሚ ሕጂ ዝነበረ ኩሉ መንገዲ ዝግበር ዝነበረ በቲ መንግስቲ ይኹን በቲኦም ናቱ ማሕበራት ነዚ ከምዚ ዝኣመሰለ ፃውዒት ክትቅበሎ ዘይዕድሙ ዝነበሩ ማለት እዩ ስለዝኾነ እዮም ስለዚ መሰል ህዝቢ ብምግፋፍ ዝፍለጥ ገንዘብ ህዝቢ ብምጥፍፋእ ተሓታትነት ዘይብሉ ገንዘብ ተኣኪቡ ኣበይ ዝኣቱ ዘይትፈልጠሉ ኣነ ጥራይ ዝፈልጠልካ ኣነ ዝበልኩኻ ስማዕ ዝብል ከምኡ ዓይነት ባህሪ ዘለዎ ልዕሊ ኩሉ ድማ ሓልዮት ዘይጋታት ኣውራ ድማ ሓልዮት መናእሰያትን ቁልዑን ዘይብል ፍቐድኡ ኣብ ባሕርን ኣብ ሰሃራን ኣብ ካልእን እናጠፉ ወላ ሓንቲ ብዛዕባኦም ተገዳስነት ዘይብሉ ወላ ሓንቲ ሓላፍነት ዘይወስድ እቲ ዝርዝር መሊኡ እዩ ክንዝርዝሮ ንኽእል ኢና ቅድሚ ሕጂ ዝእከብ ዝነበረ በብእዋኑ በብዓመቱ ንዝተፈላለየ ምክንያታት ኣበይ ኣትዩ እንታይ ይግበር ኣሎ በፂሑ ድዩ ናብትዮም ሰባት ኣይበፅሐን ድዩ ተሓቲቱ መንግስቲ ሕተትን እዩ ዝብል ዓይነት ቀና ዘለዎ ዘረባታት ዝዛረብ ሕጂ እዚ ጋጣሚ መፂኡ እዚ ጋጣሚ ዝተረኺቡ ሃቡ ገንዘብኩም ናብ ህዝቢ ከብፅሐልኩም ይኽብለካ ከሎ ቁርብተይ ስኻ ክትብል ኢኻ ማለት እዩ ስለዚ ንዓይ ከም ሰብ ከም ሮቤል ከም ዜጋ ካልእ ኣማራፂ ዳ ክርከብ ኣለዎ እምበር በቲ ቅድሚ ሕጂ ዝግበር ዝነበረ ክኸውን ኣይኽእልን እዩ እቲ ገንዘባት ዝዋፃእ ዝነበረ ኩላትና በብዘለናዮ ከተማ ንፈልጦ ኢና ኣበይ ኣቱ ዝፈልጥ ሰብ የለን ጥራይ ዘይኮነ ድማ እቲ ገንዘብሲ ወላ ኣብቲ ከተማ ኣብዚ ኣብቲ ነፍሲ ወከፍ ከተማታት ክዋፃእ ከሎ እቲ ፍርቁ ኣብዚ ከም ዝስረቕ ኩሉ ሰብ ይፈልጦ እዩ ስለዚ እቲ ድሓር ዓዲ ዝኸይድ ዝበሃል እውን ከይዱ ኣብ ምንታይ ዝውዕል ወላ ሓንቲ ተኣሽሙ የብልካን መረጋገፂ የብልካን ስለዚ በዝን ወዲ ከምዝን ምክንያት ካልእ ዝሓሸ ኣማራፂ ክርከብ ኣለዎ ዝብል እምነት ኣለኒ ስለዚ ብኸምኡ ነዚ ናይ ዝግበር ዘሎ ፃውዒታት ይነፅጎ ማለት እዩ ኣነ ከም ወልቀ ሰብ ኣራይ ያቀኒለያ ሮቤል እቲ ኩሉ ሰብ ዝሰማምዓሉ ባይቶ የለ ቅዋም የለ ባጀት የለ ተሓታትነት የለ ካብ ናይ ቅድሚ ሕጂ ኩሉ ተመክሮታት እውን እቲ አንጻር መንግስቲ ጠጠው ኢሉ ዝቃለስ ዘሎ መሊሱ ነዚ ኣምኖ መንግስቲ ገንዘቡ ክረክብ ትፅቢ ዝግበረሉ ይኮነን ብምንታይ ዳሞት ህዝቢ ይተሓገዝ እንታይ ያለው ተኻላ ኣማራፂ እቲ ብልዕል መንግስቲ ኤርትራ ዘሎ ወቆሳ ኩሉ ሰብ ዋላ ትምስት መንግስቲ ዝዳገፍ ዘለውን ይኣምነሉ ካብ ኩሉ ሰብ ንላዕሊ ገንዘቡ ዝተመንጠለ ብዘይ ተሓታትነት እትነት መንግስቲ ዝድግፍ እዩ ሕጂ ግን ምርጫ ሲኢና ካልእ የለንት መንግስቲ ብተዓዲ ዘሎ ብካልእ መገዲ ካነት ህዝብን በፅሖ ይንኽእልኒ ናይሉ ክሕግዝ ዝተበገሰ ክፋል ሕብረተሰብ ኣሎ ነዚ ዘሎ መተካእታ ሓሳብ እንታይ እዩ ገለ ወላ ብዙሕ ይኹን እምበር ገለ ኣማራጭታት ኣሎ ስለዚ ነዚ ህዝቢ ንምሕጋዝ እምበር ካብቲኦም ክረኣዩኻ ዝኽእሉ ኣማራጭታት ንኣብነት ኣብ ክልተ ክንመቕሎም ንኽእል ኢና ሓደ ብውልቂ ሓደ ከዓ ብጥርኑፍ ብውልቂ ማለት ሓደ ሰብ ንብዓዲ ዘለው ስድራ ቤቱ ይኹኑ ኣዝማዱ ይኹኑ ኣብቲ ገዛውቲ ዝዓበየሉ ይኹን ኣብቲ ዝዓበየሉ ዓዲ ይኹን ዝፈልጦም ድኻታት ይኹኑ ካልኦት ሰባት እውን ብዝተፈላለየ መንገዲ ይሽገሩ እዮም ነዚ ነገር እዚ ክሰርዎ ኣይክእሉን እዮም ክሓልፍዎ ኣይክእሉን እዮም እሞ ገለ ንእሽተይ ዶ እንተሓገዘቶም ኢሉ ክሰዶ ዝግበኦ ነገር ብውልቂ ክሰዶ ይኽእል እዩ ማለት እዩ ስለዚ እዚ ከም ሓደ ኣማራፂ ክንሪኦ ንኽእል ኢና ብጥርኑፍ እውን ክንርኢ ንኽእል ኢና ማለት እዩ ብጥርኑፍ እቲ ሓደ ከምዚ ዝቐርብ ዘሎ እቲ ገንዘብ ንመንግስቲ ሃብዎ ስለዚ ገንዘብ ሽዑ ነቲ ህዝቢ ዝተፈላለየ ነገራት ዘድሊ ነዚ ሕማም እዚ መከላኸሊ ክዝርግሓሉ ድዩ እንታይ ምዃኑ ከማን ኮርግ ተኣሽሙ የለን ዝርዝር ነገር እውን የለን ኣብ ፍቕሩ ዓለም ክንሪኦ ከለናሲ ኩለን ሃገራት ኮሚቴታት ኣቂመን ሓላፍነት ዝስከሙ ሰባት ኣቂመን እቲ ዝገብርኦ ዘለዋ ኩሉ እናነገራ እንቲኦም መራሕቲ እናወፅኡ ነቲ ህዝቢ እንዳነገሩ ዝገብርዎ ዘሎ ጎስጓስታት እኮ ንሪኦ ኣለና ኢና ስለዚ እዚ ዝሓፅሮ መንግስቲ ከመይ ኢልካ ኢኻ ነቲ መንግስቲ ክትቦ እዚ ነቲ መንግስቲ ገንዘብ ክንህቦ እሞ እቲ መንግስቲ ገለ ነገር ክገብረሎም እዩ ነቲ ህዝቢ ኢልካ ወይ ክትቅበሎ ኣይኽእልን እዩ ዳሓር ሓደ መስሓቅ ነገር ኣሎ እንታይ እዩ ገንዘብ ተዲ ኮይኑ ንብረት ኣይንቐበልና ዝብል ኣፈቐድኡ ዝወፅእ ዘሎ ዝስተት ዘሎ ደብዳቤታት ካብቲ ኤምባስታት ይኹን ካብ ውልቀ ሰባት ትሪኦ ኢኻ ተንብቦ ኢኻ እንታይ ማለት እዩ ሕጂ እዚ ሓደ እዩ ስለዚ እዚ ንዓይ እቲ ክብለክ ፅናሕኳ ቀዲመ እዚ ቅቡል ኣይኮነን ግን ብእኩብ ካልእ ክግበር ዝኽእል ነገር ኣሎ ንኣብነት እንተደኣ እዚ ነገር እዚ ነቲ ናይቲ ህዝብና ሶሊዳሪቲ ነቲ ናይቲ ህዝብና ናይ ምትሕግጋዝን ናይ ምትሕልላይን ናይ ምድንጋፅን ተሓድነቱ ናይ ምትራርን ክፈጥረሉ ይኽእል እዩ እዚ ኣጋጣሚ እዚ ኢልካ እንተተሰርሕ ኣለኻ ካብ ክልቲኡ ደንበ ካብ ኩሉ ሻራ ዘይብሉ ሓደ ካብ መልዓለም ብክኢላታት ኤርትራውያን መዓት ክኢላታት ኤርትራውያን ብፍላይ ኣብቲ ሕክምና ዝሰርሑ ብዙሓት ኤርትራውያን ኣለዉ ኣብ ክልቲኡ ደንበ ዘለዉ ማለት እዩ ስለዚ ካብዚኣቶም ሓደ ሻራ ዘይብሉ ጠግዒ ዘይሓዘ ሓደ ኮሚቴ
ሃገራዊ ምሻሎ ኢንተርናሽናል ዓለም ለኻዊ ኮሚቴ ናይ ኤርትራውያን አቂምካ እቲ ዝወሃብ ገንዘብ ይኹን ካልእ ናብዚኦም ሰባት እዚኣቶም ከም ዘወሃህድዎን ከም ምስተርንፎውን ጌትካ እዚኣቶም ከኣነቲ ህዝቢ ዘድልዮ ናይ ሕክምና ኣቑሑት ይኹን ካልእ ዘድሊ ነገር ነዚ ሕማም እዚ ተኣሽሙ ንምግባር ማለት እዩ ምክንያል ብዝተፈላለየ መንገዲ ናብ ህዝቢ ተዓዲዩ ከም ዝኸይድ ክግበር ይከኣል እዩ ማለት እዩ እዚ ከም ሓደ ርኡይ ኣማራፂ እዩ እዚ ምናልባት ክትሪኦ ከለካ ግዜ ዝወስድ ብዙሕ እንተኣሽሙ ዝበልዕ ክኸውን ይኽእል እዩ ሽግር የለን ካብ ዘይጥዑይ ስራሕ ምስራሕ ጥዑይ ምስራሕ ቆርብተይ ግዜ እንተኣሽሙ ግብረ ቢልካ ይሓይሽ ክሳብ ትሽዑ ዘሎ ድማ እቲ መንግስቲ ዝግብኦ ይገብር ማለት እዩ ስለዚ ናይ ህዝብና እዚ ከም ካልእ ኣማራፂ ካልእ ድማ ካልእ ናፃ ዝኾነ ካልእ ሳልሳይ ኣካል NGOs መሳል ነዚኣቶም እውን ብኦኣቶም መንገዲ ናብ ህዝብና ክበፅሓሉ ዝኽእል ነገራት እውን ክትገብር ወይ ከዓ ንዕኡ ዝኸውን ሓገዝ ከተበርክት እውን ይከኣል እዩ ምናልባት እዚ ግን ናቱ ዝኾነ ብዙሕ ፀገማት ክህልዎ ክእል እዩ እቲ መንግስቲ ከዓ ቅበሎ ድዩ ኣይቅበሎን ካልእ ኣርእስቲ ክኸውን እዩ ማለት እዩ ስለዚ እዚ ካልእ ሳልሳይ ዲና ሳልሳይ በፂሕና ኣለና ሳልሳይ ኣማራፂ ኢና ማለት እዩ ከም ራብዓይ ኣማራፂ ድማ ከምቲ ዓንተ ወይ ዝበልኩ ህዝብና ኣፈቐድኡ ዝተፈላለዩ ማሕበራት ኣለዎ ሲቪካዊ ማሕበራት ናይ ዓዲ ማሕበር ናይ ገዛውቲ ማሕበር ናይ ገለ ማሕበር እናተባሃለ ኣፈቐድኡ ዝተመስረተ ብዙሕ ማሕበር በዚ መንገዲ እዚ ማሕበራት ድማ እንተደኣ ሓገዛት ተኣኪቡ ነናብቲ ዝምልከቱ ቦታ እንተደኣ ኸይዱ ኣትሊስት ነዚ ሕማም እዚ ንምጉዳሉ ተሓስያናቱ ኣብ ህዝብና ንምቕናሱ ክሕግዘና ይኽእል እዩ ማለት እዩ ስለዚ እዚኦም ዳኣመሰሉ ኣማርፀታት ኣለውና ኣብ መጨረሻ ግን ኩሉ እውን በብመንገዱ በብዝመስሎ ክሕግዝ እውን ይኽእል እዩ ናብ መንግስቲ ከኣቲ ዘለዎ እቲ ገንዘብ መንግስቲና ንህብ ዝብል ድሕር ኣሎ ኮይኑ ሕራይ ፅቡቕ ሃቡ ንመንግስቲ ዝከኣለኩም ግበሩ እቲ ኣብ ከምኡ ዘይኣምን ከዓ ብመንገዱ ናብቲ ክሕግዞ ዝደሊ ኣካል ክሕግዞ ይኽእል እዩ ማለት እዩ እዚ ሓደ ድሕሸካ እውን ዝበሃል ይኾነ እንተተኸኣለ ጥርኑፍ ዝተወሃሃደ ሓደ ከድምዕ ዝኽእል ስራሕ ክስራሕ ይኽእል እዩ እዚ ነገር እዚ ግን ዝሕር ዘካትዕ ኮይኑ ሰብ በብመንገዱ ነዚ ዝመስሎ ክገብር ይኽእል እዩ ማለት እዩ ሕራይ የቐኒለይ ኣቶ ሮቤል ቅድሜኻ እውን ከዛርቦም ዝፀናሕኩ ነይሮም ንኩሎም ዘቕርበሎም ዘለኹ ዘሎ ኩነታት ወይ ዝሕማም ዕድል ዝህብ ኣይኮነን ከምዚ ዓይነት ኣማራፂታት ፋሕድ በለ ርእቶ ናብ ሓደ ከተምፅእ ወይ ፋሕድ በለ ሓይሊ ክትጥርንፍ ዕድል ዝህብ ኣይኮነን ሕጂ ብብዙሕ ሓደ ክሳራ ነቲ ዘሎ ቅርፂ ናይቲ መንግስቲ ንጠቐመሉ ወይ ከዓ እቲ ቡድሆ ነቲ ትካላት ጥዕና ንምዕባይ እምበር ኣብቲ ሕብረተሰብ ፋሒሉ ንዘሎ ፀገማት ንምፍታሕ ኣይኮነን ብዓብዩ ነቲ ትካላት ጥዕና ብደረጃ መንግስቲ ክፍታሕ ዘለዎ ዓበይቲ ቡድሆታት ናይ ቀረብ ስለ ዘሎ ብውልቂ እውን ዝኸውን ኣይኮነን ዝብሉ ኣለዉ ብዛዕባ እዚ እንታይ ርእቶ ኣለካ ትሕተኮ እንታይ እዩ እቲ እዚ ንገልፅዮ ፀናሓ ዝዝርዝር እዩ ፀናሓ ክኸውን ይኽእል እዩ ይኸውን እዩ ቅድሚ ሕጂ ተገይሩ እዩ ዝብል እምነት ነይርዎ እንተትኸውን ተሰብኮ ኣብ ሕቶ ምልክት ኣይማእትወን መፃውዒት ሕጂ ከምዚ ዓንተ ወይ ድማ ትንክፍ ኣቢልልከ ሃገራት ናይ ዓለምሲ ንሰምዐን ኣለና ኩለን ኣብ ኣፍሪቃ ይኹን ወላ ኣብ ኣፍሪቃ ወፃኢ እቲ ሃገራት እቲ ዘድሊ ኣቐሚጠንኦ ዝነበራ ገንዘባት እቲ ዓመታዊ ባጀተን ናብዚ ሕማም እዚ ገፁ ከም ዘቕንዕ እናገበራ ነቲ ሕማም ክከላኸላሉ ይሰርሓ ጀሚረን ኣለዋ ሕጂ እቲ ምውህሃድ ክሳብ ተኣሽሙ ዝኸውን ክሳብ ብፅቡቅ ዝወሃሃድ እቲ ነገር መልክዕን ቅርፅን ሒዙ ክሳብ ዝኸይድ እዚ መንግስቲ እዚ ሓላፍነቱ ኮይኑ ነቲ ናይ ሕክምና ትካላትና ይኹን ካልእ ዘድሊ ቀረባት ክገብርሉ ማለት እዩ ድሓር እቲ ህዝቢ ካብ ሕጂ ጀሚሩ ክክቦን ክሰርሓሉን ክሕግዞን ዝደሊ ነገር ምስ ተኣከበ ቅርፂ ምስ ሓዘ ምውሃዱ ምስ ኮነ ድሓር ክቅበሎ ይኽእል እዩ ድሓር እቲ ሓንቲ ከዓ እቲኣ ናይ ውልቀ ሰባት ኣይኮነን ትርእስቲ ውልቀ ሰባት ምሕጋዝ ኣይኮነን ርእስቲ ዝለኖ ንዓይ ከም ሮቤል ንሱ ዓብዪ ተራ ኣለዎ ስለምንታይ መስለኪ እዚ ሕማም እዚ ክንከናኸኖ እቲ ዝሓሸን እቲ እንኮን መንገዲ ወይ ኣገባብ ኣብ ዓለምና ከም ዝንገረና ዘሎ ፅሬት እዩ ፅሬት ድሕሪ ኮይኑ ሳሙና የድልየካ ማይ የድልየካ ካልእ ከዓ ነገራት የድልዩካ ማለት እዩ ምግቢ የድልየካ ካልእ ብዙሕ ብፍላይ ነትዮም ህፃናትን ነትዮም ኣረጋውያንን ማለት እዩ ሕጂ እቲ ኣብ ዓድና ዘሎ ኩሉ ሰብ ወይ ከዓ ስድራ ቤታት እቲ ሕፅረት ማይ ኣለዎ እቲ ሕፅረት ናይ ገንዘብ እውን ክህልዎ ዘለዎ 100 ሰብ ኣሎ እንድሕር ከምኡ ሓጊዝካዮ ሳሙና ክገዝእ መከላኸሊ ዝኾኑ ጀሪካን ማይ ድዩ ክዕድግ ምግቢ ድዩ ክዕድግ ከም ዝኽትብልን ፀናሓኺ ካልእ ነገራት እውን ብዙሕ ክትዝሮ ትኽእል ነገራት እውን መዕደጊ ክኾኖ እሙን ክሳብ ዝኾነ ዝኸውን ንነብሱ መከላኸሊ ክኾኖ ዝኾኖስ ክገብር ይኽእል እዩ ማለት እዩ እቲ ነገር ብክልቲኡ እዩ እቲ ሆስፒታላት እቲ ገለ ኮነ እቲ ሓመመ ሰብ ምስ ሓመመ ከይዱ ኣብኡ ምስ ከደ ንኽትኣልየሉ ክትሕክሞ እዩ እቲ ዘድልየካ እቲ ዝኣገረ ግን እቲ ሓደ እዩ ከምቲ ዝንገር ዘሎ ብዓለም ክግበር ዘለዎ ጥንቃቐታትን እቲ ክግበር ዘለዎ ነገራትን ዝንገረና ዘሎ ማለት እዩ ስለዚ ክልቲኡ ማዕረ እዩ ንዓይ
اوكي حزين طيب هلا يا روبيل كم تردي يدلخو اتي بمنقص درجة خفتح الزكال عبيتني حكمنا طلبات بمنقص إرترا جنزب هيبكا نزيت أمنو منقصي أو خولدي أيعلن جنزب كاب كند نوايا مهاب أتخنق أتصر نخل تهزبي بقطة نقبرو حاجز يبلز السخن قبر لنا وهلايخا هو اتي نتهزبي كنحجزو نخل اما وطيت كنريقلو نخل نسو حدايو كنقبرو لنا اتي كم زخبلك تنحقو قا بعالم لخاوي توهاهدو كخيد ولا نتمنقستو نزخون حاجز نايكي لا تبني حكمنا قحط زدلون بتي ህዝቢ ተዋጪኡ ገንዘብ እሞ ተዓዲጉ ናብ ተዓዲ ከም ዝላኣኽ ከግበርውን ይከኣል እዚ ግን ትርእስቲ ስለምታን አልዕልና ያመስለኪ ግዜ ክወስድ ስለዝኾነ እቲ መንግስቲ ኣብዚ ሕጂ ዘሎ እዋን ክሳብቲ ከምዚ ዝወሃሃድን ከምዚ ዝግበርን ተርኡ ክጻወት ኣለዎ ብዓንደ ርእሱ ኮ ናይቲ መንግስቲ ስራሕ እዩ እዚ መንግስቲ ተቐምጦ ብሓደ ሃገር ኮ ከምዚ ዝኣመሰለ ሕማም ከምዚ ዝኣመሰለ ሽግር ከምዚ ዝኣመሰለ ክራይሲስ ክመጽእ እንከሎ ነቲ ህዝቢ ሓላፍነት ተሰኪሙ ካብዚ ነገር ካብ ከምዚ ዝኣመሰለ ነገር ንምግልጋሉ ይኻኸፍቶ ብሎ መንግስቲ ህዝቢ ሆነ ንመንግስቲ ዘገልግሎ መንግስቲ እዩ ህዝቢ ከገልግሎ ኸፍቶ ብሎ መንግስቲ ስለዚ እቲ ንብረት እቲ ገንዘብ እቲ ኩሉ ናይቲ ህዝቢ እዩ ስለዚ ንሱ ኣብ ከምዚ ሕጂ ኩነታት እንተ ዘይውዒሉ ንምንታይ ይኽውዕ ስለዚ ሓላፍነት እዚ ክርሳዕ ይብሉን ሓላፍነት ናይቲ መንግስቲ እዩ እዚ ሓላፍነት እዚ ብዓንደ ርእሱ ብቐንዱ መጀመርያ ተወሳኺ ሓገዝ ተወሳኺ ረድኤት ካብቲ ህዝቢ ክመጽእ ምንም ሽግር የብሉን እቲ ህዝቢ ከካብ ዘለዎ ሓገዝ ክገብር በዛ ሓደ ሸነኹ ብቐጥታ ናብቲ ህዝቢ ዝበጽሕ በብመንገዱ ክሕግዝ እቲ ህዝቢ ድማ ዘድሊ ጥንቃቐ ክገብር ማለት በተኻልእ ሸነኽ ድማ ክሕግዝ ዝኽእል ተወሳኺ ሓጊዙ ገንዘብ ድዩ ገለዲ ተኣኪቡ ነቲኦም ሓኻየም ኣብ ኤርትራ ዘለዉ ነቲ ናይ ሕክምና ትካላት ኣብ ኤርትራ ዘለዉ ከገልግል ዝኽእል ኣቑሑት ተገዚኡን ክኸይድ ይኽእል ስለዚ እዚ እውን ተወሳኺ ሓገዝ ክኸውን ይኽእል ክልቲኡ ማዕረ ፓራሌል ክኸይድ ይኽእል እቲ ሓደ ድሕር ኣሎ እቲ ሓደ የለን ዘብል ዘረባ ይብሉን ብማዕረ እዚ ክንገብሮ ንኽእል ኢና ሓደ ተሽግሩ ጥራይ ምውህሃድን ግዜን ይበልዕ ስለዚ ክሳብ ንሱ ዝኸውን ድማ እቲ መንግስቲ ሓላፍነት ነበር ማለት ነው حريت روبيل انا سانيرات حتى نلوم زرخبتنا ኣብ ካልእ ስፍሕ ዝበለ ቃለ መጠይቅ ክንራኸብ ተስፋ ገብር ሓኪል ካኔር ከኣቢ ኻና እንዲኻ እንቋዕ ገጽካ መለስካ ሞብ ካልእ ሰፊሕ ቃለ መጠይቅ ክንራኸብ ተስፋ ገብር ናይ መወዳእታት ሎታ ያልዩ ዕድል ክበካየ ሽግር የለን ዳሓር ካልእ እዋን እውን ከምኡ ክንገብር ንኽእል ኢና ናይ መጨረሻ ክብሎ እቲ ዝበሃል ኩሉ ዳርጋ ትንክፍ ኣቢልና ተዛሪብናሉ እንዲና ግን እንታይ እዩ እቲ ክብሎ ዝደሊ መጨረሻ እንታይ እዩ ነዚ ነገር እዚ ሲ ከም ሓደ ናይ ፖለቲካል ፖይንት ስኮር ናይ ምግባር ትምካ ፖለቲካዊ ነጥቢ ናይ ምህራን ወይ ከዓ ንሰባት ናይ ምፍራሕ ነቲ ናትካ ናይ ፖለቲካዊ ጣዕሽሙኻን ክትጥቀመሉ ትኽክል ኣይኸውንን እዩ ንሰባት ከተፈራርሃሉ ክትህድደሉ እውን ትኽክል ኣይኸውንን ከምዚ ንሰምዖ ዘለና ኣብ ገገል እዩ ኣፈቐድኡ ዝበሃል ዘሎ ማለት እዩ ብዝተፈላለዩ ሰባት ናይቲ መንግስቲ ዘወጋዓውያን ወከልቲና ዝብሉ ማለት እዩ ሕጂ ከምዚ ዘይገበረ ናጽነት ከም ድመጸ እዚ ኣብዚ ሕጂ እዋን ከምዚ ዳኣመሰለ ርካሽ ተሆነ ሕሱር ተሆነ ዘረባታት እትዛረበሉን እትነግረሉን ነገር ኣይኮነን ተፈራርሃሉ ግዜ ኣይኮነን ኣብዚ ሕጂ እዋን ነዚ ህዝቢ እዚ ብሓባር ኣኪብካ በየናይ መንገዲ እዩ እቲ ተሓሸ ንህዝብና ክንሕግዘሉ ንኽእል መንገዲ ኢልካ ከም በዓል ፍልጠትን ከም በዓል ዕድመን በዓል ጸጋን ከም በዓል ስቤትን ኮፋቢልካ ነቲ ህዝቢ መታን ክዝራረብ ተራኻ ጻውተሉ ግዜ እዩ ስለዚ እዚታት ክንዝክሮ ይግባእ ንኹሉ ሰብ ማለት እዩ ካብይ ጀሚርኪ ክንዝክሮ ዝግባእና ነገር እዚ ኣሎ ማለት እዩ እዚ ክብል ይደላ ኣነ ኣብዚ ሕጂ እዋን በቲ ካልእ ግን ፀግዒ ሒዝካ ረወረቤል ኣብዚኣ ዋላት ደለይቲ ፍትሒ ዝበሃል እውን ፖሊሳይ ዝገብሮ ኣለዉ እዚ ጉዳይ እቲ መንግስቲ ጥራይ ኣይኮነን ብክልቲኡ ጎኒ እቲ ንፖለቲካዊ ረብሓታት ዝሃልኽ ዘሎ እቲ ሰብኣውነት ቁሩብ ዝንጋዕ ኣሎ ዶ ሓቀይ ወንኹሉ ብኩሉ ሸነኽ ማለት እየ ዝኾነ ሰብ ርእቶ ክትህብ ጽቡቕ እዩ ከምዚ ተገበርና ከምዚ ተደገበርና ይሓይሽ ኢልካ ርእቶኻ ክትህብ ጽቡቕ እዩ ነቲ ርእቶ ዝህበካ ዘሎ ግን ኖ ከምዚ ትገብር ዘለኻ ድሕሪ ሕጂ ከምዚ ኣይትርክብን ኢኻ ከምዚ ኢኻ ወይ ከዓ ኣሎ ምሽ እቲ ኩሉ ሻዕ ዝግበር ታክቲክስ ኣሎ ኖ ኤርትራዊ ይኩምካን እቲ እንድሕር ሂብካዮ ነዚ መንግስቲ ሰሊ ሕጂ ኤርትራዊ ይኹምካን እንድሕር ሂብካዮ ድሕር ዘይሃብካዮ ናጽነት ያድመጽካ እንዛ ዓይነቱ ከምዚ ዝኣመሰለ ተኣሽሙ ክንዛረብ ጌጋ እዩ ኢል ዘለኹ ብኩሉ ሸነኽ ኣይገድስን እዩ ካበይ ማለት መጀመርያ እቲ ኤርትራዊ ምዃንን ደይ ምዃንን ውልቀ ሰባት ዝዕድልዎን ዘሕድግዎን ወይ መፈራርሒ ኮይኑ ክትሰምዖ ከለካ ኣብዚ እዋን እዚ ብጣዕሚ ዘሕዝን የቀኒየለይ እቲ ጉዳይ ብዓይ ፈሽኡ ብሰብኣዊ ዓይነ ተራእዩ ህዝቢ ኣብ ምድሓን ኩሉ ሰብ እጃሙ ኸበርክት ናይ ኩሉ ሰብ ጻውዒት ይደሎ ናኡ ገጹ ክኸይት ጎስጓስ ሮቤልካ በዚ ትገብሮ ዘለኻ ቀጻሊ ጽሑፋት ገለ ሊድን ገለ ናብ ሓደ ነገር ናብ ሓደ ማእዝን ገጽኩም ክትመርሑና እሞ ድሓሸ ብውህድ ጻዕሪ
ኣብዚ ሓፀረ ግዜ ጽቡቕ ውፅኢት ክርአ እሞ ጽባሕ ንጎ ከዓ ከነዕልለሉ ዝፀይ ፀበባ እዋን ሓሊፉ እሞ ኣብ ገምጋም ክንረኸብ ተስፋ ገብር ይቐኒለይ ክብረት ይሃበለይ ኣብ መንጎ ስራሕ ኣትየካ ክገድፈካ ሽግር የለን ይቐኒለይ ብሩኽ መዓልቲ ይቐኒለይ ኣለ ባይ እዚ ድምፅ ራድዮ ኤረና ክብራት ሰማዕትና ሕጂ ከዓ ካብ ዋሽንግተን ዲሲ ምሳያ መስመር ቴሌፎን ደሎ ስነ-ጥበባዊ ወይ ደራሲ ኣቶ ስብሓት ገብረ ስላሴ እዩ ይቐኒለይ ኣቶ ስብሓት ስኻ ክርእቶኻ ኣብ ዝተላዒሉ ዘሎ ጉዳይ እንታይ እዩ ይቐኒለይ ሓረጉ ነዚ ዕድል ዝሃብክኒ እቲ ጉዳይ ተላዒሉ ዘሎ ርእይተይ ከም ድሕር ኮይነ እቲ ቀንዲ ፀገም መስለናለ ናይ ምትእምማን ጉዳይ እዩ እምበር እቲ ህዝቢ ክሕግዝ ደልዩ ወይ ዘይደልዩ ኮይኑ ይኮነን እቲ ህዝቢ ነቲ ስርዓት ኣብ ዘይኣምንሉ ደረጃ በፂሕሎ ማለት እዩ እዚ ድማ ካብቲ ሕሉፍ ተመክሮ ናይቲ ስርዓት ኣብቲ ህዝቢ ዘለዎ ማለት እዩ ካሊእ ከዓ ከናዳን ኮይና መብዛሕትአን ሃገራት ሕጂ ከም እንሪኦ ዘለና ማለት እዩ እዚ ሕማም ምስ መፀ ንዜጋታተን ክሕግዛ ላዕሊ ታሕትን ክብላ ይረኣያ ኣለዋ ማለት እዩ ኣብ ናትና እንድሕር መፂና ግን እቲ ስርዓት ኣብ ኣስመራ ዘሎ ማለት እዩ ክንድን ህዝቢ ዝሕግዝ ነቲ ህዝቢ ሓግዙኒ ሓንቲ ኢዱን እግሩን ኣጣሚሩ ስጋ ሕጂ ዋላ ሓንቲ ዝገበሩ ኣክሽን ኣይረኣናን ኣለና ማይ ከማን ብዓቕሙ ተቐንዲ መከላኸሊ ነዚ ሕማም ተባሂሉ ዘሎ ፅሬት ተባሂሉ ዘሎ ግን ማይ ከማን ከማል ዘይከኣለስ ሕጂ እቲ ገንዘብ መፂ እንታይ ይኽገብሮ እሱ ከዓ ነቲ ሰብ ከዓ ኣብ ዓብ ምጥርጣር የትይወሎ ማለት እዩ ካሊእ ከዓ ተሓታትነት እዩ ገንዘብ ሂብካ እንድሕር ብግቡእ ተሓታቲ ዘይብሉ ሚኒስትሪ ድዩ ገለ ድዩ እንድሕር ዘየለ ገንዘብ ስኢልካ ኣብ መወዳእታ ዘይብሉ ጉድጓድ ስኢልካ ተእትወሉኻ ማለት እዩ እሱ እዩ ተቐንዲ ፀገም ኮይኑ ዝስማዓና ኣነ ማለት እዩ እምበርቲ ህዝቢ ነቲ ህዝቢ ህዝብና ዘይሓግዝና ንመን ክንሕግዝ ግን እቲ በቲ መንግስቲ በቲ ስርዓት መንገዲ እንድሕር ኮይኑ ግን እቲ ሰብ ዳርጋ ኮንፊደንስ ሲዩ ናብቲ ስርዓት ማለት እዩ ንዕኦም ዘድልዮም ነገር ክውዕልዎ ክእሉ እዮም ዝብል ምጥርጣር ስለ ዘለዎ እቲ ሰብ ብኸምኡ ኢዱ ወሲኑ ማለት እዩ ህዝቢ መብዛሕትኡ ህዝቢ ማለት እዩ ሓራይ ኣቶ ስብሓት ስኻ ኣብዚ ማሕበራዊ መራኸቢታት ካብቶም ንጡፋት ኢኻ ገዲም ተቃዋማ ይኸውን ሕጂ ስኻውን ባዕልኻ ንኸይወሃብ ነዞም ንመንግስቲ ኤርትራ ወኪሎም ሓገዝ ዝሓቱ ዘለዉ ንኸይወሃብ ኢኻ ትጉስጉስ ዘለኻ እንታይ መተካእቲ ሓሳብ ኢኹም ሞ ተቕርቡ ዘለኹም ንስኻ ንኣብነት እንታይ መተካእቲ ሓሳብ ኣለካ ጽቡቕ ሕቶና እዚኣ ሓረጉ መተካእታ ዘይብሉ ሓሳብ እንዳርሒስካ ስኢልካ ተቃዋሚ ድሕር ኣለኻ እስኻውን ኣይትሕግዝን ኢኻ ዘለኻ ማለት እዩ ተቐንዲ ሓገዝ ክንገብሮ ንኽእል ንሕና ሕጂ ኣብ ወፃእ ኮይና ማለት እዩ ናብቲ ውሽጢ ዓዲ ዘሎ ህዝቢ ሓበሬታ እኹል ሓበሬታ ካብቲ መንግስቲ ሓበሬታ ክረክብ ኢልና ብዙሕ ተፅቢት የብልናን ንሕና እኹል ሓበሬታ ነቲ ህዝቢ ክንክእል ኣለና ሕጂ ዕድመን ቴክኖሎጂ ብዙሓት መራኸቢ ብዙሃን ዋላ ሳተላይት ቲቪን ሬድዮ ከምዝናታትኩም ኣብ ዓዲ በፅሓ ኣለዋ ስለዚ ብኡ መንገዲ እቶም ሞያውያን ኦልሬዲ ጀሚሮም ኣለዉ እኹል ሓበሬታ ነቲ ህዝቢ ክህቦ ክእሉ ኣለዎም ማለት እዩ ግን እቲ እኹል ሓበሬታ ክትህቦ ከለካ እቲ መንግስቲ ድማ ቁልፊ ንሕንሕ እንድሕር ዘይሉ ኣትሊስት ካሊእ ትረፍሲ ንምሕፀቢ ኢዶም ዝኸውን ማይ ከማን እንድሕር ዓፂዎም ዚ እንታይ ካብ ሞ ክትገብር ካብ ዝለኣይ ካሊእ መንገዲ ከዓ ብዓለም ለኻውያን ማሕበራት WHO ኣሎ ዩኒሴፍ ኣሎ ብኡ መንገዲ ክትሕግዘሉ ትኽእል መንገዲ እውን ኣሎ ሳተን ሕጂ ንኩለን ሃገራት ሓገዝ ዝደልያ ሃገራት ኩለን ክሕግዛ ድልዋት እየን ዘለዋ እዚ ብአን መንገዲ እውን ክሕገዘሉ ዝኽእል መንገዲ ከም ዘሎ እዩ ዝረአየና ኣነ ማለት እዩ እዚ ጉዳይ ቁሩብ ፖለቲካዊ መልክዕ ሒዙ ኣሎ ብክልቲኡ ጎኒ በቶም ተቃዋምቲ ወይ ደለይቲ ፍትሒ ወይ በት መንግስቲ ኤርትራ እውን ክልቲኦም ፖለቲካዊ መልክዖም ዘትሕዝዎ ደለዉ እሞ ካልእ ብሰብኣዊ ዓይኒ ጥራይ ርእዩ ዝግበር ምትእኽኻባት ተበጉሶ ናይ ሞያውያን ኣሎ ድዩ እንታይ ድዩ መስለኪ ሓረጉ ኩሉ ግዜ ኣብ ማሕበራዊ ፀገም ክመፅእ ከሎ ምስኡ ተላጊቡ ዝመፅእ ፖለቲካዊ ፀገም ኣሎ ኩሉ ግዜ ንክልቲኡ ተፈላለዩ ፀገም መብዛሕትኡ ግዜ ፖለቲካዊ ፀገም እንድሕር ኣሎ ምስኡ ተሓሒዙ ዝመፅእ ካሊእ ማሕበራዊ ፀገም ካሎ ሕጂ ዝመፅእ ዘሎ ማሕበራዊ ፀገም እዩ ናይ ጥዕና ጉዳይ እዩ ግን ምስኡ ተለጢፉ ዝመፅእ ፖለቲካዊ ፀገማት ካሎ ማለት ሕጂ ክልቲኡ ክትፈልዮ ኣፀጋሚ መንግስቲ ዝበሃል ማለት ስርዓት ኣብ ዝምራ ዘሎ ንፖለቲካዊ ሃልኪ ክጥቀመሉ ክእል እዩ ክጥቀመሉ እውን ኣሎ ማለት እዩ ማዕረ
ሕጂ ገንዘብ ዘይከፈለ ኤርትራዊ ኮነን ከምዚ ኮነን ክብሉ እንድሕር ጀሚሮም ሪፈረንደም ከም ዘየድ መጽሕ ሕድረ ስውዓት ከም ዝጠለመ ዝብሎ ሰሚዐ ሓቀይ እወ ከምኡ ዓይነት ኮስኳሲ ዝኸይድ ዘሎ ሕጂ ኣብቲ በቲ ወገን ናይቲ ስርዓት ክመጽእ ከሎ እሳቶም ከም ድላዮም ፖለቲካ ክዛረቡ ፍቀድ ማለት እዩ እቲ ደላይ ፍትሒ ግን እቲ መሰረታዊ ዝኾነ ሕቶታት ክሓትት ከሎ መሰረታዊ ዝኾነ ሕቶታት ክሓትት ከሎ ከም በዓል ቀሊል ቀረብ ማይ ተኣኪቡ ዘሎ ህዝቢ ቁርብ ፍንትት ክብል ኣለዎ ኡስራት ክፍትሕለዎም ከምቲ ኩለን ሃገራት ዝገብሮ ዘላ ኡስራት ክፍትሕለዎም ክላትብል ከለኻ እዚ እዋን ፖለቲካ ይኮነን ብሎ ክልቲኡ ተታሒዙ ዝመጽእ ተፈላለዩን ፀገም ማለት እዩ ግን ብዓይኒ ሰብኣውነት ሪኢኻ ንድሕር ትሕገዝ ኮንካ ንዕኡ ጥራይ ኢለን ክሰርሓ ዝተመደባ ትካላት ኣለዋ ማለት እዩ ከም በዓል WHO ዋላ ዩኒሴፍ ብአን መንገዲ WHO already donate ትገብር ከም ትኽእል ገለመለ ኣብቲ ዌብሳይቶም ወፂኦም ኣለዎ ማለት እዩ ነቲ COVID-19 ዩኒሴፍን ብኸምኡ መንገዲ ክሕግዙ ከም ዝኽእሉ ቁሩብ ሓበሬታ ኣለና ማለት እዩ ስለዚ ብኡ ትሕግዝ ትኽእል ኣብኡ ዝተረፈ ግን ተቐንዲ ዘድልዮ ነቲ ህዝቢ እቲ ሓበሬታ እዩ ካሊእ ከዓ እቶም ሰብ ሞያ ናይ ሕክምና ሰብ ሞያ ዓድና ዘለዉ ኣብ ዓቢ መዋጥር ከም ዘለዉ ርዳእካ እዩ ስለዚ ተተኻኢሉ ማለት እዩ በቲ ወርልድ ሄልዝ ኦርጋናይዜሽን ዋላ ዩኒሴፍ ፀቕጢ ጌርካ ብዝቐልጠፈ ንዓኣቶም እቲ ዘድሊ ቀረባት ክግበረሎም ጎስጓስ ምግባር ተዝጅመር ትቦይ ኦልሬዲ ዝሓዝዎ ሰባት ኣለዉ ዘሚዐ ኣለኹ ስለዚ ንዕኡ ከነጥሪና ንሕዞ ከም ዘለና ዝፀቅም ማለት እያ ኣብዚ ከባቢኹም ብቐዳማይ ኣብ ቃለ መጠይቕ ዘቕረብኮ ነይሩ እውን ተሓጋጋዚ ሓኪም ተበግሶኦም ነጊርኒ ነይሩ ናይ ሞያውያን ተበግሶ ኣብቲ ከባቢኹም ከም ዘሎ እወ ቢንያም ብቐዳማይ ቃለ መሕተት ገይሩ ነይሩ ኣለዉ ካልኦትን ኣለዉ በብግዜኡ ሕጂ እቲ መስርሕ ይሰሞ ኣሎ እቶም ናይ ዋሽንግተን ዲሲ ከባቢኣ ዘለዉ ናይ ባይቶ እሳቶም ብሕቱብ ሒዞሞ ስለ ዘለዉ ፅቡቅ ፍረ ክገብሩ እዮም ኢለ ዓብ ተፅቢት ኣለኒ ኣብዛ ድበልካ ግን ስብሓት ክሓተካ እቲ ህዝቢ ብቕጥታ ንመንግስቲ ኤርትራ ኣይንህቦን ኢና ብሳልሳይ ኣካል ኢኻ ትብል ዘለኻ ካልኦቱም ከምዚ ናትካ ተመሳሳሊ ርእቶ ዘሎ ማዛሪበ ነይረ ብ WHO ወይ ብዩኒሴፍ ጌርካ ሃብተ ዘይኮይኑ ብቕጥታ ንመንግስቲ ኤርትራ ኣይንኣምኖን ኢና ኢኻ ትብለን ዘለኻ እሞ መጀመርያ መንግስቲ ኤርትራ ምስ ከምዚአን ዓይነት ትካላት ዘለዎ ተሓባቢርካ ናይ ምስራሕ ዘለዎ ተመክሮ ክሳብ ክንደዩ ብመንገደን ከሞ ክሰልጥ ይኽእል እዩ እሳተን ከልክዕ ኣብ ድብፃሕ ከብፅሕኦ ክእላ ድን ከመልካ ክትተኣማመን ትኽእል በዘን ሳልሳይ ኣካላት ዝበሃላ ዘለዋ እውን ህዝብና ከም ድሕገዝ ከመይ ጌርና ከነረጋግፅ ንኽእል ካብኡ ናብኡ ኣወዳዲርካ እንዲኻ ናይ እምነት እንትሪኦ ማለት እዩ ትቐንዲ ክንኣምኖ ዝግባአና ነቲ ናህናይ ነይሩ ማለት እዩ ሕጂ ግን ተገላቢጡሎ ማለት እዩ ነቲ ናይ ደገ ተኣምነሉ ደረጃ ተበፂሑ ዘሎ ማለት እዩ እዚኣተን ኩለን እዘን ናይ ደገ ፐርፌክትን ዝሰርሓ ኩለን ዋላ ሓንቲ ኣበር የብለን ክንብል ኣይንኽእልን ኢና ከም ማሕበር መጠን ኩለን ጌጋታት ክገብራ ክእላ እየን ካብኡ ናብኡ ግን እሳተት ክሕሻሉ ዝኽእላ መንገዲ ስለ ዝረአየኒ ዘሎ ማለት እያ እቲ ስርዓት ቅድሚ ሕጂ ንኮይናት ዶ ንገለ ዶ ክንደይ ዓመት ቢቲ ህዝቢ ኣዋፂኡ ማለት እዩ ሕጂ ከማን ሓቦ ገይሮም ቁሩብ ነቲ ህዝቢ ክሕግዝዎ ይክእሉን ማለት እዩ እዚ ህዝቢ ጨቕ ኢሉ ኣብዚ ብፅሒዎም ኣሎ ማለት እዩ ባዕሎም ድማ ዋላ ሓንቲ ሰራሕናሉ ዝኩሉ ተዋፅአ ገንዘብ ቅድሚ ሕጂ ዋላ ሓንቲ ሰራሕናሉ እናበሉ ሕጂ ሲ ክሰርሑሉ እዮም ኢልካ ከመይ ጌርካ ክትኣምኖም ማለት እዩ ኣብኡ እዩ ዘሎ እቲ ቀንዲ ምጥርጣር ናይቲ ህዝቢ ማለት እዩ ስለዚ ካብ ንዓኣቶም ተኺልካ መኻካሸብ ዝሓቶ ዘሎ ብንዋት ገለ ተዛሕትኹማ ኣትሊስት መፀበቐሎም ማለት እዩ ገዚእኩም ስለዱልና ተዝብሉ ኣትሊስት ሃምብል ኮይኖም ኣለዉ ማለት እዩ ብቁኑዕ ተበግሶ ተበጊሶም ኣለዉ ክትብሎም ትኽእል ኢኻ ማለት እዩ እዚ ግን ገንዘብ ጥራይ ሃርጎምጎም ዝብሉ ዘሎ ማለት እዩ ስለዚ በዚ ተጠቂምና ጅባና ንምላእ ዓይነት እዩ ዝመስል ዘሎ ማለት እዩ ንህዝቢ ከምዘይሓልዩ ብብዙሕ መንገድታት ኣርኦምና እዮም ቅድሚ ሕጂ ስለዚ ኣብ ሕጂ በፂሖም ክድንጉፅ እዮም ኢልካ ምሕሳብ ኣዝዩ የዋህነት እዩ ዝመስለኒ ንዓይ ማለት እዩ እቲ ብዓይነት ከም ደይቅበሉ ብርግፅ ገሊፆም ድዮም ዋላ ግምታት እዩ ሕጂ ከምዚ በፂሒ ዘሎ እቲ በዓል ንዋት ቻይናዊ ዝሰደዶ ንእተን ኢስት ኣፍሪካ ሃገራት ማለት እዩ ኤርትራ ከምዘየላ ኣብቲ ናይ ንብረት ምክፍፋል ማለት እዩ ከምዘየላ ተፈሊጥና ኣለና ማለት እዩ ተቐንዲ ምክንያት ከነረጋገፅ ኳ ተዘይከኣልና ምቕባል ኣብዮም ዝብሉ ዘሎ ፅንፅና ኢና ንሰምዕ ዘለና ማለት እዩ ኣይተቐበለትን እውን ኤርትራ ምክንያቱ ኩለተን ናይ ኢስት ኣፍሪካ ዘለዎ ሃገራት ካብቲ መንገዲ ኢትዮጵያ ቢሉ ተዋሂቡ ዘሎ ሓገዝ ተቐቢለን ኣለዋ ኤርትራ ግን ኣይተቐበለትን ኣላ ማለት እዩ እዚ
كفليوا خوليهم لنا أي جمعنا كم زلوا هجي تمنجستي أي قبلني خمس بلي زلوا مالتي أو زلوا تناي بعل يونيسيف ناي World Health Organization إرترا أبتناي سلال ناي WHO سلزلا بو بيلام قبلوا خولو زبل تسفلوا مالتي ناي بحق ناس بس حالين دحركينو هراي يغني لي أتو سبحات قبر سلاسي يغني لي قالت بلو تزيها ليو عن ودي نو أنا له بزي أقدامي حزبنا ملو علمن كابزي مسيز له طلب حمام أملاخ كرهولنا كلنا هتخلص نجبر اللعبة مالتيو يغني اللي حرقو أنا بشم سمعت رديرنا دقيمي مسجنكا بكلا قد أمخنا الرخب صبق زينا بزحقوس زينا بقام كمي حليفنا ندس أبابا وين إذا شغلت كان الرخب تصفى قبر يغني اللي دقيمي مسجنكا أتصبحات يغني اللي حرقو قانوني مسجنكا باي راديو إيرنا ناتا دمسي إرتراويان حج خام كاب دنفر حبرات مقصات أمريكا مسمر تليفون دلا ويزرو بري وحنسيا ويزرو بري مس مويات عنا نويح عمتاتا بقزية قادلي سرح كخم مخان كمتن إذا حج قاتي مزلو حمام نممكات ننقستي ارترابو الأخاتو غيرو جنزب هابونو بلالوما أو انتاير إتايدلكي يا مجمريا نريدي رينا بفلايت مان أخي غني الليبل نزي زلوه لقنتات ريتي نخب بمحتاتكي أنا بوغني زحجي قاتي مزلو خنتات بتعمي حادقينيان أسقاي بعلم درجة هنريو خلنا بتعمي أب حماق خنتات زلو بمخانو فلايد مان هزبي ارترام سزلو قطوان كلو خنتات ناي هاقرنا أزامي كاب تعمي أب حماق كم زلو رأيكاي حجي نزمنكسي ارتراوتي وزلو ناي حاجز قداي كاب زيقاتات مالتيو أنا بوجني حزب إرترا كم تقدم حجي هوتو ذهبه حجي دما بجنزبنا هوت حزبنا خندحن قبونا نفسه كف إرتراوي زبل رأيالني ولا بعلم درجة تريناون تومالوهم زبها الجنزب نزح مامزين ممكات زلوهم عقمي وفيلو نحنا دما كم إرترايان متن كم تقدم حجي زقبرنايو حجون انتخواني نزح لكنتاتنا ممكات قبونا يزبل رأيالني جن بيناي مقدي كابت وش عد زلو زي عبد الجدلو سلازو حيش بفلاي زي أوروبا أمريكا على كله أبز ما كلام راح زلو سلازو حيش بيناي مقدي أبتبلي وتا زل خط عمو انتاي رئيتخو هو هجي كم بتعمي أسكا في قداين دي وريدنا زلو كم تقديم زبالكو نمحقاز حزب إرترا جنزوبي كونن هيوتو ذهب حزب سلازوخاني حدش يكونن حزب خام حقاز حدش ترقي يكونن جن تا عم بمنتهي مقدي نتبلع رأيها جن مستزلو بوليتيكاوي رأينا ويكا بوليتيكاوي سرعت نايتي منقسي تهاجر زلو إن إحنا نتايت أمان نتعلنا زبل الرأي لأني تحسبي بزيت أراد مجد حق زلوا زخون مجد منهم تعمر بزخون مجد خنفتني زلنا جن بيني مجد نزبل الرأي جن إنها كله حتى هينات سمعني كبت بلخوني خيلي أنا أعطيت منقست مستزلخنا ذات كنت عايز أفسيك سرعة بمخانمة بتعمل حدا جنيا جن I don't know somehow قال خنفتر كن كلا لنا زبل الرأي زلن حرقوا حفتين بمنتهي نزبل رأيها من البعض بسالسة أكال دخن بالنخل ويدما بخالي خصوص نهاجر ويهاجرن حزبنا مرحان زبل زخونيش كوميتي دي خوات كالي دي خوات زي عبي خنزار ولا زقبعنا خوين سمعني جن أنا بغت تاخن هو بنخل له مجد سلازي اللي تي إرتراوي مجد فترة له زبل رأي زلن وعلى الحدر زي بلو قداي سلازخونه كلنا تقاطعنا حدنا بتحناس من حزبنا كله تزاد لا يكون نجارات كنوفي له كنسدلو نخل مقدسي كفترالو حجي بمنتع تكون تخيل جن زي عباي حتان عي مقدس لزي لسي بمقدي يونايتد نيشن دينا نقبرو نخل وي بمقدي سبعوي زمنا حاجة زقبرو تكالات يخبر زكال زي قليل حتى خوين يسمعنا نعي حرب موز قليل حتى خوينو سلا زي سمعكس ولا فرقو ربعي بصحنة منقص زينو سلمتاي دي بلكي مهنات سمكرو لها قدم حجي خم زبالكون عم نتاب زي أنا زنبرو لعدي أب وقع أبناي أمونغو يعني زي
ህዝቢ ኢትዮጵያን ኤርትራን ዝነበረሉ ግዜ ንኣብነት ኣብ ደንበር 3 ግዜ ዝተፈላለዩ ግዜ ምውፃእ ተገይሩ ልዕሊ 1 ሚልዮን ኤግዛክትሊ ትናምበራ ይዝክሮኒ ግን ልዕሊ 1 ሚልዮን ተዋፅኡ ከም ዝነበረ ከም ዝኸደን معلو ما نمسك فلت السبيلا تقاومي دي دغافاي دي بزي قدس كله إرتراوي كتيتو مالك نزخونه نجار دلو نيرو حجي أم معلو جن كم تزر أنا في زبناري أب سراويتنا دي زوا عليه بتعمي نخت قلت إذا سكف قداي كم زنبرة كله ما نم إرتراوي حبوا أيقونة مالك سيز سوما كروزيالو خالي ونالو أجزي قاسدي ولا خالي هجي إزستات قدمت تينا ربع دي في القديو زبط إحنا نتأمن يعني نهون دحراي بلني هز بيرترانزي أنا جنزبي ولعليون هو تسلز خفله هز بسلز قنا مالتي هجي أنا انتهي مبالكو إزي تعمي حدا جنيا فنتات بعلم درجة كريو خلنا أبتعمي أسكف زخونة قداي سلز قنا ألوز بحالتهم إرتران مزلوهم مهراديوم سموياديوم نزي هوتو زخونه اخيباتات كمتي نهزب إرتراسي حرقو انا بتعمل حزنن نجر نحرالو بمولو حزب عالم مرحتنا عالم على التلفزيون يوم تطو لم حزبهم ام تصننعن ام مهارن ام تبعن اب حاجز مقبارن تطو لم تتخيلهم زلهم ما عمرايم ولا بالتلفزيون كتريهم كلا نهزب إرترا كن حتى مع المراحي وتيو تي مراحي زبل سرعه بتي عجزلون وتيو نهزب إرترا اجوها زبل مرح خمانه يرقبه بجاكازي ناشن ريون غراه مالتي سلازي زي سلازخونه انتي تاماميني تسب غنزبو زبل رأيالن ግን ንገንዘብ ባይኮነን ከም ትዝበልኮ ህይወቱ እንዝኸፍል ህዝብ በመሃን መጠን ህዝብና ኸ የድልዮ ስለዝኾነ ብሳልሳይ አካል ወይ ብስተፈላለየ መገዲ ክበጽሐሉ ዝኽእል ቶም ሓበይቲ ምሁራት ሊቃውንቲ ለውና ተራዳዲኦም ብጽጽ ረድኤት ክበጽሐሉ ዝኽእል መገዲ ክግበር ይከኣል ይብል ማለት እዩ ራይ አንለይ ወይ ዘረብሪ السياني رات حتى خالد توسخت زي كقد فكيه that's all yeah okay thank you يعني اللي بري خبرتي هابلي يعني اللي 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 هابلي